ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ጸላእቲ ወጺኦም እዮም፣ ዓድኹም ተመለሱ ዝብል ሓበሬታ ተመሓላለፈ። ዝመጻእናዮ መንገዲ ክንምለሶ ድኻም ኣይኮነን። የግዳ ስድራይ ሓዊስካ ክንምለስ ኣይንኽእልን። ጸላኢ ዝተባህሉ ኣሕዋተይ እዮም። ምናልባት ሓወይ ይህሉ፣ ኣኮይ እውን ይህሉ፣ ሓወቦይ እውን ይህሉ። ኣደይ ዕባይ ሕሞራ እያ። ኣቦይ ድሕሪ ምሟቱ ናብራ ስለ ዘይከኣለቶ ሱዳን ተሰዲዳ። ብሱዳን ኣቢላ ዓሊ ግደር። እዚ ኩሉ ከጋጥማ ዓቢ ሓወይ ምሳና ኣይተሰደደን። ስድራ ኣቦይ ጠሚና ጸሚና ስደት መፍትሒ ክኸውን ኣይደለይዎን። ወዳ ደልያ እንተተመለሰት ብዝብል ሓሳብ ዓቢ ሓወይ ኣትሪፎሞ ዳርጋ ብሓይሊ እዩ። ተሰዲድና። ስደት ግን ኣይበሃልን። ህዝቢ ዓሊ ግደር ጽቡቕ ተቐቢልና። ካሮ ማይ ዝመልኡላ እንዳ ቡምባ መፍትሒ ነደ ሂቦማ። ግቡእ ደመወዛ እናሃቡ ብናጽነት ኣንቢሮምና። ሌላና ኣብዛ ዓዲ ነበረ። ትዝክሮ ዶ? 16 ዝመላእኹ ጎርዞ ጓል እየ ነይረ። ማይ ነዝሕለላ ዕትሮ ብኽሻ ጀኒነያ። መታን ከተዝሕለልና ማይ ክንብልበላ ኢደይ ሃሰስ ምስ ኣበልኩ፣ ተሓቢኣ ዝጸንሐት ዕንቅርቢት ኣመልካቲቶ ኢደይ ነኺሳትኒ። መሬት ብኣውያት ነቕኒቐያ። ብቓንዛ ተሰኒፈ፣ እግረይ ናብ ዝመርሓኒ ክጎዪ ከይተፈለጠኒ ገዛኹም ኣትየ። ስድራኻ ዓዲ ገይሾም ስለ ዝነበሩ፣ በይንኻ ኣብ ረኽቦ ጸብሒ ክትሰርሕ ጸኒሕኻኒ። ደሓን ዲኺ? ጸብሒ ተኹሰሉ ዝነበርካ ዕንጨይቲ ብስንባደ ኣውዲቕካዮ። ሓመድ ጣህር ድዩ ሓመድ ጣህር ብእምኒ ዝሰናዶ ናይ ኣእምሮ ጸገም ዝነበሮ ወዲ ገዛውትና እዩ። ኣይኮነን፣ ዘጋጠመ ኩሉ እናነባዕኹ ነጊረካ። ብኣደይ ሬናይ ኣደኻ ከረው ኣቢልካ ድማ ኢደይ ኣሲርካኒ። እቲ መርዚ ናብ ሙሉእ ኣካላትኪ ከይሓልፍ ክእሰር ኣለዎ። ኣጆኺ። ንብዓተይ ደሪዝካ ቁሩብተይ ኣረጋጊእኻኒ። መንከስቲ ዕንቅርቢት መጀመርታ እዩ። ከሕምም በኾኹ፣ ነባዕኹ። ንዕናይ እሞ ናብ ወዲ በኺት ዝበሃል ዝተሰብረ ኢድ ዝጽግን ሰብኣይ ወሲድካኒ። እቲ ሰብኣይ ናይ ኩሉ ክኢላ እዩ። ጉሮሶ ናይ ሳይክል እዩ ዝመስል፣ ኣብ ንእሽተይ ብሊቃ ሂቡካ። ልኸያ እሞ ኢዳ ክትጽልም ምስ ጀመረ፣ ኣብቲ ዝተነኸሰትላ ላማ ጌርካ ንእሽተይ ጥብሓያ። መርዚ ክወጽእ እዩ፣ ክትሓውያ። ሙሉእ ሓላፍነት ሂብካ ኣፋንይና፣ ከምኡ ገበርካ፣ ሓወኹ ድማ። ሌላና እናዓመቖ ምስ ከደ ግን፣ ካብ መንከስቲ ዕንቅርቢት ዝኸፍእ ፍቕሪ ለቢድካኒ። ሳልሳይ ወራር፣ ገለ ጥዑም ዝኽራ ምሳኻ ዘለኒ ርክብ፣ ካብ ሕውነታዊ ፍትወት ናብ ጾታዊ ፍቕሪ ክሰጋገር ባብ ስለ ዘርሓወትለይ እዩ። ኮሚደረ ክንልምን፣ ናብቶም ኣብ ጥቓና ዝነበሩ ሱዳናውያን ሰብ ጀርጅን ንበይንና ንለኣኽ ነበርና እሞ፣ ብሒትና ናይ ውሽጥና ክንበሃሃል ዕድል ተፈጢሩ። ሓደ እዋን ለሚን ሰሪቕና ክንሃድም ክንብል፣ ጸሊም ኢሉ ቀጢን ነዊሕ ሱዳናዊ ጎይና። ኣብ እግሪ ተኽሊ ለሚን ተሓቢእና፣ ትም ሕትም ቢልና ኣሕሊፍናዮ። ክሳብ መሬት ጽቡቕ ገቢሩ ዝረጋጋእ፣ ኣብ ዘለናዮ መሕብኢ ቦታ ክንጸንሕ ነቢርና። እቲ ዝተሓባእናሉ መሬቱ ብማይ ዝለስለሰ ዕንኳራት ለሚን ኣብ ታሕቲ ኣርጊፉ ኮፍ ምባል ስለ ዝኸልአና፣ ፍሕትሕት ኣብዛሕኹ። ከም ዘይመችኣኒ ተረዲእካ፣ ፍሑኽ ፍሑኽ ብምባል ኮፍ መበሊኻ ጸራሪግካዮ። ኣጣጢሕካ ምስ ተቐመጥካ፣ ፍቓደይ ከይሓተትካ ኣብ ሰለፍካ ኣቐሚጥካኒ። ሓቅኻ ፈኺሰልካ፣ ጽብቕትን ቀጣንን ነቢረ። ጎሎ እምበር ክብደት ዝነበረኒ ኣይመስለንን። ንፈለማ እዋን ኣብ ሰለፍ ወዲ ተቐሚጠ። ድሕሪ ማማ፣ ምናልባት ንስኻ ሓቒፍካኒ። ክሳብ ክንድኡ ትደፍር ኣይበልኩን። ስቕ ኢልካ ጸኒሕካ፣ ካብቲ ኣብ መሬት ዝወደቐ ለሚን ትሕቲ ጡበይ ትመልኦ። ገሊኡ ውሽጢ ውሽጢ ገቢሩ፣ ሕምብርተይ ነኺኡ፣ ንግዳም ፈሲሱ። ፍርህን ፍቕርን ተኻዒኒ፣ ልበይ ተሰንጠቐት። ገለ ዝረግሕ ሃዋጺ ማዕበል ሸንዲሕኒ፣ ከብደይ ሓፍሓፍ በለ። ገዛና ክንማልኦ ኢና፣ ሕብእዮ። ምስ ኮሚደረ ሓዊስና ተማም ጅርጅር ክንምሳሕ ኢና። ቃላትካ ድኹም ነቢሩ። ኣንቃዕሪረ ጠሚተካ፣ ፈዚዝካ፣ ኣዒንትኻ ቀይሑ፣ ዝደኸምካ መስለኒ። ከመይ? ብጫ ገዚፍ ለሚን ትሕቲ ክዳነይ ከተእቱ ጸኒሕካ፣ ክልተ ሰለስተ ለሚን ዓሚኽኳ ኣብ ጡበይ ከተቐምጦ ፈተነ ኣካይድካ። ኣንከራርዩ ግን ይሰትኮካ። ልበይ ስቱኽ ቢላ ከይትሞተኒ ድየ ፈሪሀ? ዝነገደኒ ሓድሽ ስምዒታት ፍትወት ምጻሩ ስኢነ እንድዒ፣ ኣጻብዕትኻ ሒዘ ካብ ነብሰይ ኣለኽወን። ኣይትፈግድን፣ ተመሊስካ ካብቲ ከትከት ዝብል ጥሉል መሬት ጭቃ ጸሪሕኻ ውሽጠይ በጻሕኻኒ። ሓንሳብ ሒዝካ ኣይትገድፍን፣ ንኹሉ ተርክበሉ። ምዕጉርተይ፣ ከናፍረይ፣ ክሳደይ፣ ብጀካ ኣነ ተንኪፈዮ ዘይፈልጥ ሰውነተይ ክሕጸብ ኢደይ ዘዕርፈሉ በዓቲ ሓጎሰይ ከም ኣሰለት ለምለም ቢልካ ብጽሕ ብጽሕ ቢልካዮ። ክዳን ውሽጠይ ፈኺኽካ ኣብቲ ዘይብጻሕ ተቐሚጥካ ጥዑም ተታኺስካ፣ ኣነ እውን ትንፋሰይ ውጽእ ፍስስ ኩልንትናይ ሂበ ምትንሳእ ስኢነ። ኢድካ ከይትስሕብ ኣጻብዕትኻ ኣብ መንጎ ኣስላፈይ ቅርቅር ቢለ ክሕዘካ ዝገበረኒ ሓይሊ ፈጣሪኡ ንስኻ ዲኻ ፈጣሪ ኣይፈለጥኩን። በቲ ናትካ ይሕሸኒ ብኡ ንፈትኖ። እዘን ቃላት ከመይ ቢለን ካብ ኣፈይ ወጺአን እዚ እውን ኣይፈለጥኩን። እንድዒ በቃ፣ እንድዒ ኣይፈለጥኩን። ግን ኣይተጣዓስኩን። ከም ቆልዓ ብኽልተ ጎጎይ ሒዝካ ተንሲእኻኒ። ኩሉ ነብሰይ ስምዒት ተቐይሩ ከቢደካ ይኸውን። ዝህውጸንን ዘርህጸንን ስምዒታት ክጻወር ሚዛን ነብሰይ ኣይሓለኹን። ከም ዝሸለቆ ገዓት፣ ሓዊ ከም ዝበዝሖ ባስታ ልውይውይ ቢለ ዘልሓጥ ዘልሓጥ በልኩ። ናብቲ ቀዲምካ ዝመደብካዮ ልስሉስ መሬት ምስ ኣዕለብካኒ ግን ሩፍታ ቢለ። ከቢድካኒ እኳ ዘይበልኩኻ፣ ክዳን ውሽጠይ ኣውጺእኻ፣ ውሽጣ ውሽጠይ ክትሓልፍ ዘፍቀድኩልካ ምርኽቲ ኣላሽ ቢለ፣ ብቓንዛ ተለልየ ባህታኻ ክካፊ፣ ጓልነተይ ሸይጠ ስብእናኻ ክገዝእ፣ ክሕቆን፣ ክጽሒ፣ ክበኪ፣ ክስሕቕ፣ እቲ ስምዒት ብምንታይ ይግለጽ ኣይፈለጥኩን። ላማ ወይ ኮራ ቆርበተይ ከይሰንጠቐ ኣካላተይ ክደሚ ግን ፈለማይ ነቢሩ ምሳኻ። ድሕሪ ፍጻመ ብጽሒተይ ብጽሒትካ ከይተባሃሃልና፣ ጻውዒት ፍቕሪ ኣኽቢርና ሓድሕድ ተኸያየፍና። ስደት ምንክልባት ዝማጃልሖ ወጅሂ፣ ዝበርገገ ድሁል ገጽ ነብሲ ወከፍ ስደተኛ ጽልኡ ኣባና ከይበጽሕ ፍትወትና ኣሰንቢድዎ። ካምሲንላፍ ከይዓጀበና ድሮ ናብ ነብስና እናጸሓየ ኣስናና ሓመድ ቁሒሙ ሓጸልጸል እናበለ ድሕሪ ጥጥቖን ፋፋን ከንፈር ሓድሕድና ተመጊብና። ሓያል ድሮን ሸልቢብዎ፣ ኣልባባ ጠፊእዎ፣ ናብዝን ናብትን ዝጃላዕ ቴንዳ ስደተኛታት ንዓና ዓቒሉ ሓይሊ ንፋስ ኣይሰዓሮን። ኣጉናድ ከይተረፈ ዝስፍስፍ ሓይሊ ኣባና በጺሑ ተማሪኹ። ስደት ምስዚ ኩሉ ኸርተቱን ምረቱን ፍቕርኻ ኸሲበሉ። በቲ ሓደ ወገን ዝበዝሐ ክፋል ህይወተይ ብእህታ ክነብሮ ዝተጎድአ መንፈስ ዘይሓዊ በሰላ ሒዘ ክነብር ህላወናን ፍቕርናን ስቅያት ገቢሩኒ። ምረቱ ኸቢድ እዩ። ኲናት ሃዲኡ ዓድና ክንምለስ ኣብ ንሸባሸበሉ ዝነበርና ግዜ ኣደይ ኣቕቢጻ። እቶም ሓዊ ዝወልዑ፣ ገዛውቲ ዘቃጸሉ፣ ህዝቢ ዘካላበቱ ኣሕዋተይ እዮም። ህዝቢ ዓሊ ግደር እዚ ክፋእ እዚ ኣይግብኦን። ነዚ ገባሪ ጽቡቐይ ንኻልኣይ ግዜ ደፊረ ክሪኦ ይደልን እየ ቢላ። ኣደይ ህይወት፣ ንስኺ ዝገበርክዮ የብልክን። በቃ ኣይትቕሰኑ ኢልናስ ነዛ ዓለም ተኸባቢርና ክንነብራ ኣይከኣልናን። ኣይኮነልናን፣ ኣይገበርናዮን። ንስኹን እውን ገባሪት ጽቡቕና ኢኹሞ በጃኻ ዓድኺ ተመለሲ ተባሂላ እውን ኣይሰምዐትን። ንመለስ ቢለ መኺረያ ክትሰምዐኒ ስለ ዘይትኽእል፣ ክኸስሮ ዝኽእል ፍቕሪ፣ ክሞተኒ፣ ክቕምስለኒ ዝሸባሸብ ዝነበረ ናይ ልበይ ሕቑፎ ዕምበባ እናረኣኽዎ ተጎዲእኒ ብኽይ ኣበልኩ። ህይወት ዘውደደትለይ ጽዋእ ምፍልላይ ክጭልጦ ዓርዓረኒ። ካልእ ትፈለዮ ተፈላለዩና። እቲ ዘሕዝን ንስኹም ዓዲ ክትኣትዉ እንከለኹም ኣይተፋነኹኹምን። ገዛናን ገዛኹምን ምሒር ተቐራሪብና ክንስና ናይ ምኻድኩም ዜና ኣይተነገርኩን። ኣደያ ድማ ገባሪት። ከተፋንወኩም ነብሳ ስለ ዘይገበረላ፣ ናይ ስደተኛታት ምዝገባ ኣሎ ቢላ ሒዛትኒ ናብ ቤት ጽሕፈት ስደተኛታት ከይዳ። ምስ ተመለስና፣ ዘየለኹም ጸኒሕኩምና። ምሒር ተጎዲኤ፣ ነቢዐ፣ በኽየ። እቲ ካልእ ዘሕዝን፣ ካልኣይ ሰሙን ድሕሪ ምኻድኩም ናብ ወደል ሒልው ዝበሃል መሬት ሱዳን ገዓዝና። ከልበትበት ግድዩ ወላዲተይ ኣብኡ ዓሪፋትኒ። ኣደይ ቅድሚ ምሟታ፣ "ዓድኹም እተው፣ ሓውኩም በዚልኩም በቲ ርኸብዎ" ተላብያ ስለ ዝዓረፈት፣ ስድራይ ጠርኒፈ ሕሞራ ኣትየ። ኣብዚ ኩነታት ናይ ክልተ ወርሒ ካባኻ ጥንሲ ሒዘ ነቢረ። ኣሕዋተይ ናይ መን ምዃኑ ነጊረዮም። ካብ ስደት ላፍ ዝኸፍእ፣ ድሕረኻ ዘሕለፍክዎ ናብራ ዝጸዊ ደብዳበ ሰዲደ ክትምልሰለይ እውን ኣይከኣልካን። በኹሪ ሓወይ ረኺብናዮ፣ ብወገኑ ደልየካ ስኢነካ። ኣብ ናይ ሰላም ግዜ ደሃይካ ጠይቑ ቀቢጹ ተሓሊልኒ። ምናልባት ግርማ ሞገስ ወድኻ ደርጊ ስኑ ብዓኻላይ ዝስንዱን ዝጽሕፍን ኮተቴ ቅምጥ ኢሉ ንዓኻ ከም ዝመስል እንተትፈልጥ፣ ምድሪ ዘቢጥካ ደሊኻ ምረኸብካና። ዘፍቀረ ኣይቀብጽን እዩ። ተጸብየካ እየ ክሳብ ዝሓለፈ ኲናት። ምስቶም ህዝቢ ከንከላብቱ ዝመጹ ወረርቲ ደልየካ። ፍቓዱ ወድና ኲናት ልኢኸ ምስቶም ሓሓሊፎም ዓዲ ዝኣትዉ ሰብ ብረት ፈቲሸካ። ደፊረ ዘዕልሎም ወተሃደራት ነይሮም። ዝፈለጠካ የለን። ኣብቲ ኲናት ተሳቲፍካ ድኻ ኣይተሳተፍካን? እንድዒ፣ ከም ልማደይ ከብደይ ሓቒፈ ዘጋጠመኒ ኣሜን ቢለ ክቕበል ነቢረ። ፈቄ ዘይምለሰሉ ግን ኣይተቐበልክዎን። ጸጉረይ እናረኣኽዎ ረጊፉ። ምብካይ ስኢነ፣ ንብዓተይ ነጺፉ። ከም ጽልልቲ ንበይነይ ክዛረብ ጀሚረ። ፍቓዱ ወደይ ብዓረርካ ክስዋእ ከይደቀስኩ ይሓልሞ። ኣብ ነንበይኑ ድፋዕ ዓሪድኩም ክትታኾሱ የርእየኒ። ኡይ ኢለ ድማ ይብህርር። ኡፍ! ምናልባት ወድኻ ብገዛእ ኢድካ ቀቲልካዮ ትኸውን፣ ወይ ተቓቲልኩም፣ ኣይፈለጥኩን። ምናልባት ዝኽርታተይ ኣብ መነባብሮይ ሕልሚ ዶ ይኸውን ኣይፈለጥኩን። እዚ ኩሉ ኣደራዕ ኣብ ልዕለይ ዝጸሓየ ልቢ ወለድ ዛንታ ጽውጽዋይ ጉዕዞ እምበር ሓቂ ይመስለኒ የለን። እንድዒ ኣይፈለጥኩን። ብዙሕ ዘይተፈትሑለይን ዘይፈለጥክዎምን እንድዕታት ኣለዉ። ጽባሕኸ ከም ሎሚ ድያ? እንድዕለይ፣ እንድዒ፣ እንታይ እሞ ፈሊጠ? ድሕሪ መዝገብ ህይወተይ ጽሒፈ ዝወዳእክዎ ህሞት ክህሉ ድዩ ኣይክህሉን ከማን ኣይፈለጥኩን። ሜሮን ሃብተማርያም። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።